ሰላም። ሄሎ። ሰላም። ሰላም፣ ከመይ ኢልኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ብቁፅሪ ቴሌፎን 122454 ከምኡውን 122474 እትሳተፍዎ መደብ ሒዝናልኩም ቀሪብና ኣለና። ክትድውሉልናን ክትሳተፉን ሽልማት ክትረኽቡን ፍልጠትኩም ከተዕብዩን ክትዛነዩን ንዕድም። ኣብ መስመር ሰብ ኣለና። ሄሎ፣ ሄሎ፣ ሰምዓኒ ኣለኻ? ሄሎ። ኣነ ሰምዓካ ኣለኹ። ሰምዓኒ ኣለኻ? እዋ። ኣራይ፣ መን ክብል? ኣብርሃም በሃል ካብ ተሰነይ። ኣብርሃም መን? ሄሎ። ኣብርሃም መን? ካብ ተሰነይ ኣብርሃም ስእላይ። ኣራይ ኣብርሃም፣ ቀዳማይ ደዋሊ ኢኻ። ተስፋ ገብር ትዕወት። ሓንቲ ቁፅሪ ምረፅ፣ ካብ ቁፅሪ 1 ክሳብ 10 ኣብ ቀዳማይ ደረጃ። ሰምዓኒ ኣለኻ ኣብርሃም? ኣብርሃም? ስማዕ የለን ድምፂ። ኣሃ፣ ኣነ ሰምዓካ ኣለኹ። ሕጂ ኸ? ዋና ቁሩብ እየ ሰምዓካ ኣለኹ። ቁሩብ ቮይስ ባወስኸሉ። ዓውዶ ክንብል ዝያዳ? ኦ፣ ይስማዕ የለን። ኣራይ፣ ሕጂ ቁሩብ ተሰምዓኒ ኣለኻ? ኦ። ኣራይ በል። ቁፅሪ ምረፅ ኣብ ቀዳማይ ደረጃ። ቀዳማይ ደረጃ ቁፅሪ 7። ቁፅሪ 7። ኣራይ፣ እዛ ሕቶ እዚኣ ምርጫ እንድያ። ሓንቲ ዕድል እያ ዘላትካ፣ ብሓባር ክንሪኣ ኢና። ኣብ ዓለም ዝዓበየ ወደብ መን ይበሃል? ሀ ወደብ ዱባይ፣ ለ ወደብ ሻንጋይ፣ ሐ ወደብ ሲንጋፖር፣ መ ወደብ ሮተርዳም። ወደብ ምርጫ እያ ኣብርሃም፣ ተረዲኣትካ ኣላ እታ ሕቶ? እወ። ስለዚ ሓንቲ ዕድል እያ፣ ጥንቅቕ ኢልካ መልስ። ወደብ፣ ዝዓበየ ወደብ ኣብ ዓለም ማለት ድዩ? እወ። እወ። ስፖርት፣ እወ፣ ዝያዳ፣ ቁሩብ ትሕግዘና ዶ? ከመይ እሞ ክንገብራ ኢና? ሰሚዕኻዮ ትፈልጥን ኢኻ፣ ክትግምት ጥራሕ እዩ ዘለካ ማለት እዩ። ከመይ ክንገብራ ሓይሽ? ከመይ ክሕግዘካ? ፖርት እንታይ ኢልካ? ፖርት ዱባይ? ዱባይ፣ ሻንጋይ፣ ሲንጋፖር፣ ሮተርዳም። ሻንጋይ። ሻንጋይ። ቁኑዕ መልሲ። ብግምት ድያ? ዳርጋ ኮሚታት እያ፣ እወ። ቁኑዕ መልሲ። ኣብ ምንታይ? ናይ ቻይና ማለት እዩ። ናይ ቻይና፣ እወ። ቁኑዕ መልሲ። ናብ ካልኣይ ደረጃ ንቐፅል ወይስ ኣኽለና? እወ፣ ንኺድ፣ ንቐፅል። ንኺድ። ስለዚ ኣብ ቀዳማይ ደረጃ ናይ 110 ካርድ ኣውሒስካ ኣለኻ። ኣብ ካልኣይ ደረጃ ናይ 220 ካርድ ኢና ቀሪብና ዘለና። እንተ ደኣ መሊስካያ 330 ክኾነልካ እዩ። እንተ ደኣ ደይመለስካያ ግን እታ ኣብ 110 ዘውሓስካያ ኣይክትህሉን እያ። እሺ፣ ሕራይ። ሕራይ፣ ኣብ ካልኣይ ደረጃ ቁፅሪ ምረፅ። ቁፅሪ 3። 3። ሓራይ፣ እዛ ሕቶ ብቐጥታ ክንብበልካ ናባ ክንሰግር ኢና። ታሪኻዊት ከተማ ኢስታንቡል ቅድሚ ኢስታንቡል ምባላ ኮንስታንቲኖፕል ተባሂላ ትጽዋዕ ነይራ። ስማ ናብ ኢስታንቡል ካብ ዝቕየር ክንደይ ዓመት ገይራ ኣላ? ኢስታንቡል። ሰሚዕካ ትፈልጥ ከ ኮንስታንቲኖፕል? ኮንስታንቲኖፕል ትበሃል ከም ዝነበረ ሰሚዕካ ትፈልጥ ዲኻ ወይስ? እወ፣ ሰሚዓ ነይረ፣ ግን ኣብ ክንደይ ዓመት ገይራ ኣላ? ኣይገምገምካን፣ ኣይፈለጥካን። ፈትን በል። ቁሩብ ትሕግዘና ዶ? ደሓን፣ ናይ 5 ዓመት ፍልልይ ከም ዝመለስካያ ክንሓስባ ኢና። ማለት ካብታ ልክዕ፣ እወ፣ ካብታ ልክዕ ግዜ 5 ዓመት ዝያዳ እንተ ደኣ ጠቒስካ ወይ ድማ 5 ዓመት ጎደሎ እንተ ደኣ ጠቒስካ፣ ከም ዝመለስካያ ክንሓስባ ኢና። በዚኣ ክንሕግዘካ። እወ። ኣብ 1453 እንድያ ስታንቡል ተባሂላ? ኣብ 1900? 53። 53። ክንደይ ዓመት ገይሩ ኣሎ ማለት እዩ? ዳርጋ ናይ 600 ዓመት ገለ። 1900 ክንደይ ኢልካኒ? ኖ፣ ኣብ 1453። 1453። ኣይኮነትን። ኖ፣ ኖ። 1453። ኣይኮነትን። እዋ። ኣብ 1930 ኣለኹም እንተኾይና ተቐይራ? ኣይኮነትን። ክልተ ዕድል ክበካ እየ ሕጂ። እዋ። ኧረ፣ ቁሩብ ሂንት ባሃበና ባሞ፣ እዚኣ ቁሩብ ዳ በርቲዓ እዚኣ ሓቂ ዘረባ። 1400 ኢልካ ጸኒሕካ ሓቀይ? ኦ። ኣብታ ካልኣይቲ ኸ 1900 ኢልካ? ኦ። እታ ቀዳመይቲ ኣዝያ ርሒቕካ ኣለኻ፣ ካብ 1900 ንንዮ ፈትን። ኣስታት 100 ዓመት ገይራ ቢራ ትኸውን ዶ? ቅኑዕ መልሲ። ጽቡቕ ኢኻ ተጋናዝብ። ብኸመይ ደኣ? ኣብ ኪዊክስ ሪኦ ኣለኹ። ኣብ እንታይ? ሓብረኒ ኣሎ። ሪኢኸ ኣብ ኪዊክስ። ጽቡቕ፣ እዚ እውን ሓደ ሜላ እዩ። ኦ፣ እንታይ በቲ ደኣ ብጎኒ እናፈተንካ ድሓር በታ ኣትሪ። ጽቡቕ፣ እዋ፣ ልክዕ ኣብ 1923 ዓመተ ምህረት እዩ ነይሩ። ኣብ 100 ዓመት ገይራ ኣላ ማለት እዩ። ስለዚ 330 ኮይኑልካ ኣሎ ኣብርሃም ስእላይ ካብ ተሰነይ። ንቐጽል ወይስ ኣኽለና ናብ ሳልሳይ ደረጃ? እዋ፣ ንቐጽል እምበር። እንቅጽል ኢና። ሕጂ ተዳ መሊስካያ 660 ክኾነልካ እዩ። ምኽንያቱ እዛ ናይ ሳልሳይ ደረጃ 330 እያ እትዐውት። እንተ ደኣ ደይመለስካያ ግን ነታ 220 ለኪማታ እያ ትጠፍእ፣ 110 እየን እንደኾናልካ። ኣረ። ኣራይ፣ ምረጽ በል ሕቶ ኣብ ሳልሳይ ደረጃ። ኣረ፣ ኣብ ስክሪን ደሞ ተምጻለይ። ቁጽሪ ምረጽ ካብ 1 ክሳብ 10። ቀዳማይ ደዋል እንዲኻ። ኣለኻ ዶ ኣብርሃም? ሓሙሽተ፣ ሓሙሽተ፣ ኣራይ፣ ሓሙሽተ። ሓሙሽተ። ኣራይ። ሓሙሽተ። ካብ ተሰነይ ነስመራ መጺኻ ትፈልጥ ዲኻ? አ? ናብ ኣስመራ መጺኻ ትፈልጥ ዲኻ? ካብ ተሰነይ ኣብኡ ዲኻ ትቕመጥ? እዋ፣ ተሰነይ ዝቕመጥ፣ ኣስመራ ኣይፈልጣን እየ። ኣይትፈልጣን ኢኻ። ክሳብ ኣበይ በጺሕካ ኣለኻ ካብ ተሰነይ? ናብ ኣስመራ ገጽካ፣ ናብ ኣስመራ ገጽካ ክሳብ ኣበይ በጺሕካ? ኣስመራ ቀደም ኤክስፖ ክንርኢ መጺና ነርና፣ እሺ ኾነ። ሰረጀቓ ትበሃል ዓዲ ትፈልጣ ዶ? ሰሚዕኻ ትፈልጥ? ሰረጀቓ? እዋ። ዋይ፣ እንድዒ? ሰሚዕኻ ኣይትፈልጥን ኢኻ? ኣይፈልጣን እየ። እሞ እዚኣ ምስ ሰረጀቓ ምትእስሳር ኣለዋ፣ ግን ምርጫ እንድያ። ዓድልካ ክትፍትን ኢኻ፣ ናብ ታሕቲ ክንሰግር ኢና። ከም ብበልካየ ኣብ ስክሪን እውን ትሪኣ ኢኻ። ሰረጀቓ ዝብል ስም ዓዲ ብቋንቋ እንታይ እዩ ትርጉሙ ኸ? ምርጫ ክበካ እየ። ሀ ብቋንቋ ናራ ጸሊም መሬት፣ ለ ብቋንቋ ሳሆ ጸሓይ በርቂ፣ ሐ ብቋንቋ ትግረ ክተት፣ መ ብቋንቋ ብሊን ብልዑ ስተዩ ተኸደኑ ተፈስሁ፣ ሰ ብቋንቋ ዓፋር ተመለስ። ሰረጀቓ። እወ። እንታይ ኢልካ? ዋይ፣ እዚኣሲ ብግምት ኢኻ ክትምልስ ትኽእል፣ ምኽንያቱ ብቐንዱ እውን ነታ ዓድስ ኣይፈለጥካያን። እወ፣ ኣይፈለጥኳን። ኣብ ኪዊክስ ከኣ ትረኽባ ኣይመስለንን። እንታይ ኢልካ? እስኪ ቹዝ ቴሌቪዥን ጠፊኣትኒ ሽወያ። ሓራይ በል፣ ጽን ኢልካ ስማዕ፣ ሓንሳብ ጥራይ እየ ክደግመልካ፣ ሓራይ? ሓራይ። ሀ ብቋንቋ ናራ ጸሊም መሬት፣ ለ ብቋንቋ ሳሆ ጸሓይ በርቂ፣ ሐ ብቋንቋ ትግረ ክተት፣ መ ብቋንቋ ብሊን ብልዑ ስተዩ ተኸደኑ ተፈስሁ፣ ሰ ብቋንቋ ዓፋር ተመለስ። ወይ፣ ቁሩብ ደሞ ዕድል ትበኒ? እንታይ ክትገብር? ንሓትት ክንድውል። ቴሌፎን ደው ኢልካ? ኣዎ። ኣራይ ቅልጥፍ በል በል። ሄሎ። ናብ መን ኢኻ ትድውል? ተስፋ ንገብር። እዋይ። ዝፈልጣ ሰብ ክኸውን። ሰብ ሓቶ ኣለኹ። ሓንሳብ ቁሩብ ተጸብየኒ። ንስኻ ናብ ካልእ ዲኻ ክድውል ወይስ? ኖ፣ ኖ፣ ኣብዚ ጎኒ። ሕጂ ቋንቋ ኣብቲ ከባቢ መብዛሕትኡ ቢሌን እዮም ዝርከቡ ይመስለኒ። ሕጂስ ቁሩብ እዋይ። እዚኣ ለ ደሓን፣ ለ ኢለ ኣለኹ። ለ እንታይ እያ? ብቋንቋ ሳሆ? ለ ብቋንቋ ሳሆ። ኣብ ከባቢ ብሌን እዮም ዝርከቡ ኢልካ ነርካ? ስለምንታይ ናብቲ ኣሰጊርካ ዳ? ርግፀኛ ኮንኩን ኣብ ከባቢኡ፣ ብሄረ ብሌን ብብዝሒ ከም ዝርከቡ፣ እወ፣ ግን እወ፣ ቋንቋ ናብኡ ከይድካ ብሌን እያ፣ ነርካ። ቋንቋ ብሌን እያ። ቋንቋ ብሌን እያ። እወ፣ ሕጂ ኦሮማይ። ኦሮማይ ሕጂ ሓንቲ እንድያ ምርጫ ስለ ዝኾነት ዕድል ኣይገበርካን? ፔተር፣ ንስኻ ሓግዘና በጃኻ። ከመይ ክንገብራ እዚኣ? ሕሰበልና እምበር ቋንቋ ብቢሌን እንድየ ዝፈልጣ ሰብ፣ ኣነ ኸዓ ሰብ እያ ቢልኒ እምበር። መሪፅካ ኢኻ። እዚኣ ሕጂ ምርጫ ስለ ዝኾነት ኣብዚ ቅሬታ፣ ምኽንያቱ፣ ወላ ሓንቲ ገብራ ኣይክእልን እዚኣ ምርጫ እያ። መሪፅካስ ሓንሳብ እያ ትዓድል ኣብ ምርጫ። ስለዚ 110 ተዓዊትካ ኣለኻ ኣብርሃም፣ ካልእ ግዜ ክትዕወት ተስፋ ንገብር። ኣዚና ነመስግነካ፣ ይቐኒልና፣ ተሳትፎኻ ኣይፈለየና። ናብ ካልእ ደዋላይ ክንከይድ ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። ጸጋይ ኢሳያስ። መን ክብል? ጸጋይ ኢሳያስ። ኣይሰማዕኻን። ጸጋይ ኢሳያስ። ክሰማዕካ ኣይከኣልኩን፣ ይቕሬታ። መን ኢልካኒ ስምካ? ጸጋይ ኢሳያስ። ሰገን? ጸጋይ ኢሳያስ። ሰገን ኢሳያስ ዲኻ ትብለኒ ዘለኻ? ጸጋይ ኢሳያስ። ጸጋይ ኢሳያስ፣ ጸጋይ ኢሳያስ። እዎ። ሓራይ። ካበይ ኢኻ ጸጋይ? ዓዲ ጓዳ። ዓዲ ጓዳ። ዓዲ ጓዳ። ሓራይ፣ ሰሚዐካ ጸጋይ፣ ዓዲ ጓዳ። ስለዚ ኣብ ቀዳማይ ደረጃ ቁፅሪ 7 ተሓቲታ እያ። ካብ 1 ክሳብ 10 ካልእ ምረፅ። ቁፅሪ 3። ቁፅሪ 3? ኣዎ። ሓራይ፣ ምስላ እያ እዚኣ። ኣዎ። ገለ ክፋላ ከንብበልካ። ቴሌቪዥን ስለ ዘይብሉ። ሓራይ፣ ከንብበልካ እንዴ? ገለ ክፋላ ኣነ ከንብበልካ እየ። ኣዎ። ክትምላእ ኢኻ ማለት እዩ። ኣዎ። ደሓን ዲኻ ምስላ? ትኽእል ዲኻ? እንዴ፣ ንፍትን። ፍትን፣ ሓራይ። ሓራይ፣ ክንብባ ኢና ብሓባር። ምስላ መሊኣ ትብል። ኣዎ። ሃላይ ሰዓሚ። ኣቤት? ሃላይ ሰዓሚ መላያ። ሃላይ ሰዓሚ? ሃላይ ሰዓሚ ባቡር ክሰብር። እ? ባቡር ክሰብር። ድምፂ ይቕሬታ፣ ኣነ ፅቡቅ ኣይሰማዕካን ኣለኹ። እታ ቴሌፎን ኣዚኻ ናብ ኣፍካ ኣቕሪብካያ ኣለኻ መስለኒ። ቁሩብ ፍንትት ተቢልካያ። ኣይሰማዕኹኻን። ሄሎ። ሄሎ። ክትምላእ ፈትን እስኪ። ሃላይ ሰዓሚ። ሃላይ ሰዓሚ መዕጉርቲ ይሰብር። እ? መዕጉርቲ ይነክስ። መዕጎርቲ ይነክስ? ኦ። ኣይገድፍኒ። ንእሽተይ ባብ ኣንፈት ኣለና ሂንት። ኣይተጸበቋን እዛ መልሲ እዚኣ። እ? ኣይመለስካያን ዲኻ? ከማኻስ ኣይተጸበኹን። ሞኒሸ ሂንት ገደሎ። ሂንት ክበካ? ኦ። ካብቲ መዕጉርቲ ኣይረሓቕካን ኣለኻ። ኦኬ፣ ካብቲ መዕጉርቲ እያ? ኖ፣ ኖ፣ መዕጉርቲ በል ማለተይ ኣይኮንኩን፣ ከየጋግየካ ግን ገለ ምትእስሳር ስለ እታ መልሲ ምስ ሰማዕኻ ኢኻ ምስ መዕጉርቲ ምትእስሳር ከም ዘሎ ትፈልጥ። እንታይ ኢልካኒ? ፈትን ደሓን። እሞ እንታይ ኢና ክንፍትን? ንእሽተይ መበገሲ። ኣጆኻ በቃ። መዕጉርቲ የበላሹ? መዕጉርቲ ትበል ካልእ። ኦኬ። ከንፈር ይነክስ? ሰብ ገጹ ከሎ ወዲእኻዮ ምስ እሞ እዚኣ ሰሜንያ ከማን ፈድና እዚኣ ምስላ። ናይ መወዳእታ በል ፈተና ሓንቲ። እሞ ንእሽተይ፣ ወይ ቹዝ ሃበን። ናይ መወዳእታ ፈትን። ቹዝ ወላ ሃበና። ሂበካ እያ እኳ ሂንት። እ? ሂበካ እንደ ሂንት። ሕጂ ናይ መወዳእታ ፈትን። እንታይ ሂንት ይባ ነበረ? ጸጋይ፣ እሞ ግዜና ኣኺሉ፣ እታ መልሲ ኣነ ክነግረካ እየ። ኣይመለስካያን ሕራይ። ሄሎ? ጸጋይ? ኣይመለሳን። እታ መልሲ ክነግረካ እየ ኣነ። ሃላይ ሰዓሚ መባላሸዊ ጭሕሚ እዩ ዝበሃል። ካብ ምዕጉርቲ ትርሓቕ ድበልኩኻ ጭሕሚ ኣብ ምዕጉርቲ ስለ ዝበቁል እዩ። የቐኒየልና ጸጋይ ኢሳያስ። ካልእ ሰብ ኣለና። ሄሎ። መርሓባ። መርሓባ። መልሲ ኣብ መስመር መን ክብል? ወልዲት። ወልዲት መን? ወልዲት ዘሚካኤል። ካበይ ኢኻ ወልዲት? ኣቤት? ካበይ ኢኻ ትድውል ኣለኻ? በለዛ፣ በለዛ። በለዛ። ሕራይ ወልዲት፣ ንዓኻ እውን ጽቡቕ ዕድል ልምነየልካ። ኣብ ቀዳማይ ደረጃ ቁፅሪ 3 ተሓቲታ እያ፣ ቁፅሪ 7 እውን ተሓቲታ እያ። ዋይ፣ ቁፅሪ ወሲዶማ። ክንደይ እያ ነይራ ቁፅርኻ? ዝፈትዋ ቁፅሪ ማለት እዩ፣ ስእለሽ። ቁፅሪ 7 እየ ዝፈቱ ነይረ። 7 ትፈቱ ነይርካ? ማለሽ። 9 ዳ። 9። 9። ሕራይ፣ እታ ሕቶ ብሓባር ክንሪኣ ኢና። ካታራክት ነየናይ ክፍሊ ኣካላትና ዘጥቅዕ ሕማም እዩ? ኣቤት? ካታራክት ነየናይ ክፋል ኣካላትና ዘጥቅዕ ሕማም እዩ? ዋሕዚ እንታይ ዝመፅእ እሞ? ዓይኒ፣ ዓይኒ፣ ደሓን ዓይኒ። ዓይኒ፣ ቁኑዕ መልሲ። እዚኣ ብዙሕ ግዜ ሚድያ ተደጋጊማ እያ። ኦ፣ ደሓን፣ ሰሚዐ። ደሓን፣ ስር ኢለ እምበር። ከተረጋግፅ ኢልካ ኢኻ። ኣዎ። ጽቡቕ። ሕራይ ወልዲት፣ 110 ኣውሒስካ ኣለኻ። ናብ ካልኣይ ደረጃ ንኺድ። ናብ ካልኣይ ደረጃ። ንስገር ናብ ካልኣይ ደረጃ። ኣብ ካልኣይ ደረጃ ቁፅሪ 7 ኣላ። ኣላ፣ ቁፅሪ 7 በል። ሕራይ። ስለምንታይ ኢኻ ትፈትዋ እዛ 7 ዳ? ኣቤት? ስለምንታይ ኢኻ ትፈትዋ 7? ኣለካ ድዩ ገለ ፍሉይ ምትእስሳር ወይስ? እወ፣ ምልእቲ ቁፅሪ ስለ ዝኾነት እየ ዝፈትዋ። ብቋንቋ ግእዝ ምልእቲ በለ እያ። ምልእቲ? ሰብኣ። እወ፣ ብቋንቋ ግእዝ። ነግረካ ማለት። እወ፣ እወ፣ ንገረና። ብግእዝ እንድያ እወ። ሰብኣ ካብ ዝብል ቃል ዝመፀት እያ። ሰብኣ ማለት ከዓ ምሉእ ማለት እዩ። ሰብ ወላስ ካብታ ሰብኣ ትብል ቃል ዝመፀ ኮይኑ ምሉእ ፍፁም ወላ ሰብ ከምኡታት ካብኡ ዝመፅእ ዳ ብሓፈሻ ብኸምኡ እየ ዝፈትዋ። ኣሃ፣ ምኽንያት ኣለካ። ጽቡቕ። ሕራይ፣ ጽብቕቲ ትምህርቲ እያ ንዓና። ወልዲት፣ ስለዚ ደሓን ኣብ መስመር ጽንሓና እሞ ሓጻር ሕራይ። መሰጋገሪት ጌርና ክንምለስ ኢና። ንእሽተይ ቴክኒካዊ ምትዕራይ ክንገብር ኢና። ኣብ መስመር ኣይትርሓቕ ኢኻ። ናብ መሰጋገሪ ክንሰግር ኢና። ቴክኒካዊ ጸገም የጋጢሙና ጸኒሑ፣ ይቕሬታ ንሓትት። ወልዲት ኣብ መስመር ኣለኻ ዶ? ኣለኹ፣ ኣለኹ። ሕራይ ወልዲት፣ ናብ 7 ክንሰግር ኢና። ጽቡቕ ዕድል ምነየልካ። ምስታ ዝሃብካና መብርሂ ኸዓ ኣዚና ነመስግነካ፣ የቐንየልና። ገንዘብኩም። ሕራይ፣ እታ ሕቶ ከንብበልካ እየ። ሕራይ። ምድረ በዳ ሞት ወይ ደዘርት ኦፍ ደዝ ኣበይ ይርከብ? ሀ ኣብ ኣፍጋኒስታን፣ ለ ኣብ ኒጀር፣ ሐ ኣብ ሊብያ፣ መ ኣብ ስዑድያ። ደዘርት ኦፍ? ሰሚዕኻኒ? ሕቶ ደግመለይ ባ። ሕቶ ክደግመልካ? ኣዎ። ምድረ በዳ ሞት ወይ ደዘርት ኦፍ ደዝ ኣበይ ይርከብ? ሀ ኣብ ኣፍጋኒስታን፣ ለ ኣብ ኒጀር፣ ሐ ኣብ ሊብያ፣ መ ኣብ ስዑድያ። እተን ቾይስ፣ ቾይስ። ኣፍጋኒስታን፣ ኒጀር፣ ሊብያ፣ ስዑድያ? ኣብ ብስፍሓቱ መበል 20 ደረጃ ከም ዝሕዝ እዩ ዝጥቀስ። ስፍሓቱ ድማ 150,000 ትርብዒት ኪሎ ሜትር ኣቢሉ ከም ዝበጽሕ እዩ ዝጥቀስ። ሰሚዐ ኣይፈልጥን እያ፣ ደዘርት ትብል። እወ። ሓቅኻ ኢኻ፣ ብዙሕ ኣይጥቀስን እዩ። ቁሩብ፣ እዋ። ገለ። ኣበይ ኣህጉር ከም ዝርከብ ምነገርኩኻ፣ ግን ኣዝዩ ኣደናጋሪ ክኸውን፣ ኣዝዩ ንጹር ይኸውን። እዋ፣ እሞ። ዕድልካ እያ እዚኣ። እዋ፣ ሓንቲ ደሓን ኣብለልና በል፣ ቁሩብ ዝሓገዘትና እንተ ሓንቲ ምርጫ ከልግሰልካ? እዋ፣ ወይ ከዓ ካልእ ሂንት ደሓን፣ ኣህጉር ከ ኣይትኸውን? ኣይትኸውን ኣህጉር ሲ። እዋ። እታ ኣህጉር ተነጊረካ ቀልጢፍካ ትምልሳ። ኒጀር፣ ኒጀር፣ ስክሪን የብልናን ኮይኑ ኒጀር። መን ምን ያህል ከም ተንቹስ? ናይ መወዳእታ ክደግመልካ እየ። ተንቹስ? ተንቾይስ ናይ መወዳእታ ክደግመልካ እየ ሕጂ። ሕረ፣ ሕረ፣ እሺ። ኣፍጋኒስታን፣ ኣፍጋኒስታን፣ ኒጀር፣ ኒጀር፣ ሊብያ፣ ስዑድያ። ሊብያ። ስዑድያ። እሺ፣ ሕረ። ሓንቲ በል ኣጉድለና እንታይ ኢላ? ስዑድያ ኣጉዲልና ኣለና። ስዑድያ ፍልጥቲ እያ ነይራ። ኣጆኻ፣ ግዜ ትቐትለልና ኣለኻ ወልዲት፣ ሓንቲ እየን ምረጽ። ሕረ፣ እሺ። 10 ካሊት ክበካ እየ። ዋ፣ 10፣ 20 10 ካሊት፣ 10 ካሊት። 20 በል ጎረና። ኣራ፣ 20 ካሊት። ኣራ። 20 ካሊት ሂብናካ ኣለና፣ ጀምር። ኒጀር፣ ኒጀር ደሓን ትኸውን። ኒጀር ኣይኮነትን፣ ኣፍጋኒስታን እያ። ከምኡ ኢልካ ጸኒሐ? እወ። ከምኡ እንታይ ኣጋጣሚ፣ እንታይ ይግበር? እወ፣ ደሓን። ሓራይ ወልዲት፣ ኣዚና ነመስግነካ ስለቲ ዝሃብካና ኣስተምህሮ፣ ደጊመ የቐንየልና እብለካ። ናብ ካልእ ደዋሊ ክንሰግር ኢና። ሄሎ፣ ሄሎ። ሄሎ። መርሓባ፣ መልሲ ኣብ መስመር። እወ። መን ክብል? ባና። ባና? እወ፣ ባና። ባና መን? ባና ኣብርሃም። ኣብርሃም። ሄሎ። ካበይ ኢኺ ባና? እወ፣ ባና ኣብርሃም። ካበይ? ካብ ፕራሊዞ። ሓራይ ባና፣ ጽቡቕ ዕድል ምነየልኪ። ኣብ ቀዳማይ ደረጃ ካብ ቁጽሪ 1 ክሳብ 7 ምረጺ። 5። 5? እወ። ሓራይ፣ ክንሪኣ ኢና እታ ሕቶ። ከንብበልኪ ዶ? እሺ፣ ሓራይ። ክበልዕ ዝስውድ፣ ክሰቲ ዝመውት ፍለጥለይ። ሓዊ? ሓዊ፣ ቅኑዕ መልሲ። እሳት ወይ ሓዊ። ጽቡቕ መልሲ ባና። 110 ኣውሒስኪ ኣለኺ። እሺ። ኣኽለና ወይስ ንኺድ? እወ፣ ንቐጽል። ንቐጽል። ናይ 220 ኢኺ ሕጂ ክትፍትኒ ማለት እዩ። ኣረ። ክንቅጽል ኢና። ኣብ ካልኣይ ደረጃ ካብ ቁጽሪ 1 ክሳብ 6 ክትመርጺ ትኽእሊ ኢኺ። 5 ዶ? 5። 5። ሓራይ፣ 5 ክንሪኣ ኢና ብሓባር። ኣረ። ንፈለማ ግዜ ናብ ሓራ ኤርትራ ዝበጽሐ ዋና ጸሓፊ ሕቡራት ሃገራት መን ይበሃል? ግብጻዊ። ግብጻዊ ድዩ? ሓቀይ? ስሙ እያ እዛ ሕቶ፣ እዛ ሕቶ ስሙ እያ ትብል ዘላ። እወ፣ ኖ፣ ኖ። ግብጻዊ ዲኻ ማለተይ ካብኣ ክንብገስ ኢለ እንደ? እወ፣ ግብጻዊ። ቁሩብ ገለ ሂንት ማቲ? ሓጊዘክ እንደ ግብፃዊ ኢልካ ሓቲትክንስ? እወ፣ ወይ ፈላ ዳኪ። ፈሊጥያ እንዴ? ግብፃውያን ናይ ውድብ ሕቡራት ሃገራት፣ ጸሓፍቲ ዝነበሩ እወ። ተዘይተጋግየ ብዘይኮ ግብፃዊ ነበረን። ኣሃ፣ ሓደ ጥራይ ነይሩ? እሱ ጥራይ ግብፃዊ ኣብ ታሪክ፣ ናይ ኦኬ። ውድብ ሕቡራት ሃገራት። ሄሎ፣ ባና? ሄሎ፣ ሄሎ። እወ፣ ይሓትት ስለ ዘለኹ እየ። እሞ ክንደይ ግዜ ክበኪ? 10 ካሊት? እወ፣ 20? 20 ካሊት ክንበኪ ኢና ካብ ሕጂ፣ ሕራይ? ሕራይ። ሕዚ በሊ። እታ ግዜ ተኸደክላ ባና? እሺ፣ ሕራይ። ሰሚር ሳምባር? መን? ሰሚር ሳምባር? ኣሃ። ኣይኮነን። ሰሚር ሳምባር ናይ ዋና ጸሓፊ ኣይኮነን ነይሩ ናይ ውድብ ሕቡራት ሃገራት፣ ግን ናብ ኤርትራ መጺኡ ነይሩ እዩ ሓቂኺ። ቡጥሩስ ቡጥሩስ ቃል እዩ እዚ። እዋይ። ሰሚር ሳምባር ግን፣ እዋ፣ ሓቂኺ ናይ ሊባኖሳዊ እሱ፣ ግን ናብ ኤርትራ መጺኡ ነይሩ እዩ፣ ልኡኽ ውድብ ሕቡራት ሃገራት ኮይኑ። ቡጥሩስ ቃሊ? ቡጥሩስ ቡጥሩስ ቃሊ፣ ወይ፣ ከምኡ ኢለኩም እኮ። ኣይሰማዕኹምን እንዲ? አ? ኣይሰማዕናካን። ቡጥሩስ ቡጥሩስ ቃሊ ቴሌቪዥን እኳ ዘይብልና። እዚኣ ምስ መለስናያ እንድያ ኮይና፣ ይቕሬታ። እዋ። እሞ፣ ቡጥሩስ ቡጥሩስ ቃሊ እያ ክንደይ ዘይበልና ኮይና እምበር፣ ግብፂ፣ ዘለና? ግብፃዊ ኢልና ኩሉ ፈሊጥናዮ እኒና፣ ጴጥሮስ። ኣይሰማዕኹምንን? ናይ ብሓቂ? እዋ። ኣይሰማዕናን፣ ንሕና ቴሌቪዥን ከ ኣይብልና። ባና? እሺ፣ የለን። ባና? ሄሎ። ሓቂ ተዛረቢ፣ እዋ። ኣይሰማዕኹምንን? ኣይ፣ ናይ ብሓቂ ልጅ የለን። ሕራይ ወሎ፣ ከም ዝመለስኩማ ክንሓስባ በሊ፣ ሕራይ። Thank you። ሕጂ እዛ ሳልሰይቲ ሕቶ ግን፣ በቃ፣ ተዳ ደይመለስክያ እዛ ሳልሰይቲ ሕቶ፣ እታ 120፣ 110 ከማን ኣይትረኽብያን ኢኺ። እዋ፣ በቃ፣ ሕራይ። ሕራይ ዶ? ሕራይ። ምናልባት ማለት ሲ ካብ ንስኹም ትህሰይስ ንሕና ክንህሰይ ኢልና ኢና። ምናልባት ተደይ ሰማዕኹም ሕራይ። እምበር ከምዚኣ ሳይ ሕራይ። ትግባእን ያብሉና ኣለዉ ብፆትና ኣብዚ። ሕራይ፣ ክንከይድ ኢና ናብ ሳልሳይ ሕቶ። ሕራይ። ካብ ቁፅሪ 1 ክሳብ 8። ሕራይ። ኣጆኺ። ቁፅሪ ክንደይ? 7። 7። 7። 7። ሕራይ። እዚኣ ሕጂ፣ ምሕጋዝ የብላ። እሺ። ሕዚ በሊ። ሕራይ። ሙሉእ ዕድሚኣ ማይ ከይሰተየት እተሕልፎ እንስሳ መን ትበሃል? ማይ ዘይትሰቲ እንስሳ። ማይ ዘይትሰቲ እንስሳ ማለት እዩ። ከማን ማይ እንተ ደኣ ሰትያ ተዘይተጋግየ ትመውት እያ። ትመውት። ማይ ተሰትያ ትመውት። ርግፀኛ ኣይኮንኩን። ከምኡ ሰሚዐ ነይረ መስለኒ፣ ግን ርግፀኛ ኣይኮንኩን። እዋ። ሙሉእ ዕድሚኣ ማይ ከይሰተየት እተሕልፎ እንስሳ መን ትበሃል? ኣሃ፣ ሕራይ። ሙሉእ ዕድሚኣ ሲ ማይ ዘይትሰቲ። ማይ ዘይትሰቲ እንስሳ ማለት እዩ ብሓፂሩ። እንተሰትያ ትመውት። እንታይ ሓሰኻ ዋላ እንስሳ እንታይ ዓይነት? ያው ዋላ ሓንቲ ሓገዝ የብላን። እዋ። ዋይ። ሄሎ። ሄሎ፣ ባና፣ ሄሎ። ባና፣ እሞ ሄሎ። 20 ካሊት ክበኪ እየ ሕጂ። 20 ካሊት፣ ሕራይ፣ ሕራይ። ምኽንያቱ ግዜ ቀቲልና። 20 ካሊት ካብ ሕጂ ጀሚርና ክንበኪ ኢና። እሺ። 20 ካሊት ሂብና ከለና ከይዳ ኣላ እታ ግዜ። ሕራይ። ክብድ ኢላ እዛ ሕቶ። ፃፀ ኣይኮነን። እወ፣ ቀዳሙ። እ? ኖ፣ ኖ። ሕራይ፣ እታ ሕቶ፣ እታ ግዜ ኣኺላ ኣላ፣ ካንጋሩ ራት እያ ትበሃል። ባና። ካንጋሩ ራት ዝበሉላ ምኽንያት ድማ፣ እቲ ቅርፃ ናይ ካንጋሩ እዩ። እግራ ኢዳ ሕፅር ኢሉ፣ እግራ ንውሕ ኢላ፣ ልክዕ ከም ናይ ካንጋሩ ግን ከዓ ኣንጭዋ ዓይነት እያ። ስለዚ ባና ኣይመለስክያን፣ ካሊእ ግዜ ክትዕወቲ ተስፋ ንገብር። ናይ ሕጂ ትሕዝቶና ኣብዚ ክንዛዝም ኢና። ዝኸበርኩም ተኸታተልቲ መደብ መልሲ ኣብ መስመር ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ስለ ምክትታልኩም ኣዚና ነመስግን። ድሓን ቀኒ። ሄሎ፣ መርሓባ፣ ሰላም። ሄሎ። ሰላም።